መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? እስራኤል ዝሓለፈ ዓርቢ ንሶማሊላንድ ኣፍልጦ ሃገርነት ምስ ሃበታ፣ ንኤርትራ ሓዊስካ ሓያሎ ሃገራት ዓለም ተቃውሞታተን ይገልጻ ኣለዋ። ባይቶ ጸጥታ ሎሚ ሶኒ ነዚ ጉዳይ ኣመልኪቱ ኣብ ኣኼባ ክውዕል እዩ። ኤርትራ ነዚ ኣኼባ ባይቶ ጸጥታ ሕቡራት ሃገራት ኣመልኪታ ንቻይና ናይ ሶማልያ ልኡላውነት ክትከላኸል ሓቲታ ኣላ። ኤርትራ ነዚ ዝበለት ነዚ ናይ ሶማሊላንድ ኩነታት ምስ ታይዋን ኣተኣሳሲራ ብምቕራብ እያ። ሚኒስትሪ ዜና ኤርትራ ትማሊ ሰንበት ኣብ ዘውፅኦ መግለጺ፣ እስራኤል ኣብ ልዕሊ ሶማሊላንድ ዝሃበቶ ኣፍልጦ ንነዊሕ ክኸይድ ዝጸንሐ ነዚ ዞባን ንዓለምን ኣብ ዕግርግር ከእቱ ዝኽእል ሓደገኛ ውሳነ እዩ ክብል ናይ ኤርትራ ተቃውሞ ገሊጹ። ቻይና ብወገና ነቲ ናይ እስራኤል ውሳነ ተቃዊማቶ እያ። ሶማሊላንድ ኣፍልጦ እንተረኺባ፣ እታ ቻይና ኣካል ግዝኣተይ እያ ትብላ ደሴት ታይዋን እውን ንመጻኢ ተመሳሳሊ ዕድል ከጋጥማ ይኽእል እዩ ኢላ ዝሰገአት ቻይና፣ ንእስራኤል ካብ ምቅዋም ሓሊፋ ኣብ ወሰናስን ደሴት ታይዋን ሰፊሕ ወተሃደራዊ ልምምድ ክትገብር ጀሚራ ኣላ። ሓይሊ ኣየር ባሕርን ምድርን ቻይና ኣብ ወሰናስን ታይዋን ናይ ተኹሲ ልምምድ የካይዱ ከም ዘለዉ ኸኣ ቤጂንግ ኣፍሊጣ። ቻይና ነቲ ልምምድ ተልእኾ ፍትሒ 2025 ዝብል ስም ዝሃበቶ ኮይና፣ እታ ሃገር ነዚ ልምምድ ተካይድ ዘላ ኣሜሪካ ንታይዋን ቅድሚ ገለ መዓልታት ናይ 11 ቢልዮን ዶላር ናይ ኣጽዋር መሸጣ ከም ዘካየደትላ ድሕሪ ምሕባራ እዩ። ኣብ የመን ዝርከብ ዕጡቕ ሓይሊ ሑቲ፣ እስራኤል ናብ ሶማሊላንድ እንተኣትያ ከም ወተሃደራዊ ዕላማ ከም ዝርኣያን ኣብ ልዕሊኣ መጥቃዕቲ ከም ዝፍጽምን ገሊጹ። እቲ ብኢራን ዝድገፍ ዕጡቕ ሓይሊ ናይ እስራኤል ህላውነት ኣብ ሶማሊላንድ ወተሃደራዊ ስግኣትና ስለ ዝኾነ መጥቃዕቲ ምፍጻምና ግድን ክኸውን እዩ ክብል ኣጠንቂቑ። መራሒ እቲ ጉጅለ ዓብዱል ማሊክ ኣልሑቲ እስራኤል ወሲዳቶ ዘላ ውሳነ ከቢድ መዘዝ ክህልዎ እዩ ድሕሪ ምባሉ፣ እዚ ናይ እስራኤል ተግባር ኣብ ልዕሊ ሶማልያን ኣብ ኣፍሪቃን ዝርከባ ሃገራትን ኣብ የመን ቀይሕ ባሕርን ምስ ቀይሕ ባሕሪ ዝዋሰና ሃገራትን ጻሕታሪ ምንቅስቓስ ዘበራትዕ እዩ ኢሉ። ሶማሊላንድ ን35 ዓመታት ብኣህጉራዊ ደረጃ ተቐባልነት ክትረክብ ኣብ ጻዕሪ እያ ጸኒሓ። እስራኤል ከኣ እቲ ቀዳመይቲ ሙሉእ ኣፍልጦ ዝሃበታ ሃገር ኮይና ኣላ። እስራኤል ናብዛ ኣብ ኣዝዩ ስትራቴጂካዊ ቦታ ተደኪና ዘላ ሃገር እንተኣትያ፣ ኣብ የመን ንዝርከቡ ጉጅለ ሑቲ ንምቁጽጻርን ንምጥቃዕን ክጥዕመላ እዩ ዝብሉ ተንተንቲ ፖለቲካ ኣለዉ። ካብዚ ብምብጋስ ከኣ ጉጅለ ሑቲ ይኹኑ ካልኦት ረብሓታቶም ዝተተንከፎም ኣካላትን ሃገራትን ነዚ ናይ እስራኤል ውሳነ ይቃወምዎ ኣለዉ። ጣሊባን ከይተረፈ ካብ ኣፍጋኒስታን ናይ ተቃውሞ መግለጺ ኣውፂኡ ኣሎ። ጣሊባን እስራኤል ዝወሰደቶ ስጉምቲ ኣብ ልዕሊ ናይ ምስልምና ሃገራት ምክፍፋል ንምፍጣር እዩ ኢሉ። ንኣፍጋኒስታን ዘመሓድር ዘሎ ጣሊባን እዚ ናይ እስራኤል ንሶማሊላንድ ዝሃበቶ ናይ ሃገርነት ኣፍልጦ ንኣህጉራዊ ሕጊ ዝጥሕስ ጥራሕ ዘይኮነ፣ ኣብቲ ዞባ ዘሎ ናይ ሰላምን ጸጥታን ኩነታት ዝዘርግ ኣሉታዊ ውሳነ እዩ ክብል ዘለዎ ተቃውሞ ገሊጹ። ኤርትራ፣ ግብፂ፣ ጅቡቲ፣ ሶማልያ፣ ባዕላ ቻይና፣ ኣፍሪቃዊ ሕብረት፣ ቱርክን ካልኦትን ንእስራኤል ኣወጊዞም ኣለዉ። እታ ኣብ ዝሓለፈ ቀረባ እዋናት ግዳይ መጥቃዕቲ እስራኤል ኮይና ዝነበረት ቀጠር ብወገና፣ እስራኤል ካብ ንሶማሊላንድ ነቶም ኣብ ጎና ዘለዉ ፍልስጤማውያን ኣፍልጦ እንተትህብ መሓሻ ክትብል ብመገዲ ናይ ወጻኢ ጉዳያት ሚኒስተራ ገሊጻ። እስራኤል ክሳብ ሕጂ ምስ ሶማሊላንድ ኣብ ሕርሻ፣ ጥዕና፣ ቴክኖሎጂን ቁጠባን ክትተሓባበር ከም ዝኾነት እያ ገሊጻ ዘላ። ፕረዚደንት ሶማሊላንድ ኸኣ ብኽብሪ ናብ ሃገራ ዕድመ ክትገብረሉ ከም ዝኾነት ሓቢራ ኣላ። ርዱእ ዝኾነ ነገር ግን እስራኤል ብዘይ ዝኾነ ይኹን ረብሓ ካብ መሬት ተላዒላ ንሶማሊላንድ ኣፍልጦ ኣይትህባን እያ። እስራኤል ካብ ሶማሊላንድ ዝደለየቶ ካልእ ሕቡእ ኣጀንዳ ከም ዘሎ ፍሉጥ ነገር እዩ። ንሱ ኸኣ ፖለቲካዊ ኮይኑ ሶማሊላንድ ዘላቶ ተኣፋፊ ቦታ ኣብ ትሕቲ ቁጽጽራ ንምእታው እዩ። ከምኡ እንተገይራ ኸኣ ንሃገራ ካብ ርሑቕ ብምሕላው ወሳኒ ተራ ክትጻወት ክኽእላ እዩ። እዚ ንኽልቲአን ሃገራት ዘዋጽእ ውሳነ እዩ። ንኸም በዓል ኢትዮጵያ ዝኣመሰለ ሃገራት እውን ካልእ ዕድል ዝኸፍት ጽቡቕ ኣጋጣሚ ክኸውን ይኽእል እዩ። ምናልባት እውን እቲ ኢትዮጵያ ምስ ሶማሊላንድ ጀሚራቶ ዝነበረት ናይ ባሕሪ ውዕል ሕጂ ክትቅጽሎ ክኽእላ እዩ። መቸም ሶማልያ ትኹን ካልእ ሃገር ኣብ ልዕሊ ሶማሊላንድ ወስ እንተኢለን እስራኤል ስጉምቲ ክትወስድ ከም ትኽእል ርዱእ ነገር እዩ። ብፍላይ ሶማሊላንድን እስራኤልን ሓበራዊ ወተሃደራዊ ውዕል እንተፈሪመን እቲ ጉዳይ ኣዝዩ ከቢድ ክኸውን እዩ። ባንዴራ እስራኤል ዝሓለፈ ቀዳመ ሰንበት ኣብ ሓንቲ እስላማዊት ሃገር ክምብልበል ምስ ወዓለ ንብዙሓት ኣገሪሙ እዩ። ህዝቢ ሶማሊላንድ ሓጎሱ ንምግላጽ ኣብ ጎደናታት ንባንዴራታት ሃገሩን እስራኤልን ሒዙ ብምውጻእ ክለሀ ተራእዩ። ምስታ ዝፈረሰት ሶማል ኣይንሕወስን፣ ንሕና ዲሞክራሲያዊ ምሕደራ ተኺልና ብስርዓት ንነብር ህዝቢ ኢና ዝበሉ ደቂ ሶማሊላንድ ሃገር ክኾኑ እዮም ዝደልዩ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ግብጺ ምስ ኣብ ሶማልያ፣ ቱርክን ጅቡትን ዝርከቡ መዛንኡ ብፍሉይ ናይ ቴሌፎን ዝርርብ ብምክያድ ኣብ ዙርያ ውሳነ እስራኤል ከም ዝተዘራረቡ ተፈሊጡ። ሚኒስትሪ ጉዳያት ወጻኢ ግብጺ ኣብ ዘውፅኦ መግለጺ፣ ኣርባዕተኤን ሃገራት ንልኡላውነትን መሬታዊ ሓድነትን ሶማል ዘለዎን ደገፍ ብምርግጋጽ ስጉምቲ እስራኤል ነታ ሃገር ናብ ዘይምርግጋእ ዘምርሕ ሓደገኛ ውሳነ ምዃኑ ነቒፈን። ኣካል ሶማል ዝኾነ ዞባ ናጽነቱ ክእውጅ ምግባር ብዓይኒ ዓለም ለኻዊ ሕግን ቻርተር ሕቡራት ሃገራትን ሓደገኛ ኣብነት ዝፈጥር ምዃኑ ብምጥንቃቕ ነቲ ኣፍልጦ ከም ዝነጸግኦ እቲ ብመንገዲ ካይሮ ዝወፀ መግለጺ ናይቶም ሚኒስተራት የጠንቅቕ። እቲ መግለጺ ወሲኹ፣ እቶም ሚኒስተራት ፍልስጤማውያን ካብ ዓዶም ወጻኢ ንምምዝባል ዝዓለመ ዝኾነ መደብ እንተሎ ከም ዝነጽግዎ ደጊሞም ኣረጋጊጾም። ፖለቲካውን ዲፕሎማስያውን ጉዳያት ሶማሊላንድ ኣብ ዞባ ቀርኒ ኣፍሪቃ ወጥርን ምትፍናንን ከስዕብ ዝጸንሐ እዩ። እስራኤል ንዓመታት ምስ ሃገራት ማእከላይ ምብራቕን ኣፍሪቃን ዘለዋ ዝምድና ንምድንዳል ትጽዕር እኳ እንተነበረት፣ ኣብ ዝቐረበ እዋን ኣብ ቃዛን ኣንጻር ኢራንን ሓዊሱ ዝተኻየዱ ውግኣት ግን ከም ዕንቅፋት ዲሞክራሲ ይረኣዩ ነይሮም። ኣብ መወዳእታ ኣብ ቀዳማይ ዕምሪ ስልጣን ትራምፕ ኣብ 2020 ዝተገብረ ስምምዓት ኣብርሃም ተባሂሉ ዝፍለጥ ስምምዕ ስዒቡ፣ ኣመንቲ ምስልምና ዝነብሩለን ሕቡራት ኢማራት ዓረብን ሞሮኮን ምስ እስራኤል ዘለዎን ዝምድና ናብ ንቡር ክመልሳ እንከለዋ፣ ካልኦት ሃገራት ድማ ድሒረን ተጸንቢረን። ሶማሊላንድ ኣብ ወሽመጥ ዓደን ስትራቴጂካዊ ኣገዳስነት ዘለዋ ኮይና፣ ናይ ገዛእ ርእሳ ገንዘብ፣ ፓስፖርትን ሓይሊ ፖሊስን ኣለዋ። ኣብ 1991 ድሕሪ ኲናት ኣንጻር ውልቀ መላኺ ነበር ጀነራል ሲያድ ባሬ ንርእሳ ካብ ሶማልያ ዝነጸለት ኮይና፣ ካብ ሽዑ ጀሚራ ንዓሰርተታት ዓመታት ዝጸንሐ ተነጽሎ ትቃለስ ኣላ። ኣስታት 6 ሚልዮን ብዝሒ ህዝቢ ዘለዋ ንርእሳ ሪፖብሊክ ክትብል ዝጸንሐት ሶማሊላንድ ኣብ ቀረባ እዋን ኣብ ማእከል ሓያሎ ዞባዊ ክትዓት ሶማልያ፣ ኢትዮጵያን ግብጽን ዝተራእየላ ምምሕዳር ኮይና ትርከብ። ክቡራት ተኸታተልቲ መስትያት ቤትና፣ ንሎሚ 29 ታሕሳስ 2025 ዘዳለናዮ መደብ ኣብዚ ክንዛዝም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ፣ ክጣወኺ ግና ንመሰለይ ፍትሒ።